ሰላም ዲዩ እዋ ተረጋጋ እንዲ ዘሎ ተረጋጊ ካለይ ዶ ንምንታይ ተቀስነኒ መስለካ ኣብዚ ዕድሜኻ እዚ ከምዚ ትገብሮ ዘለኻ ንክትገብር ከቢድ ወዲ 22 ኮይንካ ከምዚ ትገብሮ ዘለኻ ንክትገብር ቀሊል ከይመስለካ እስኻ ነቶም መናእሰያት ከማኻ ኤግዛምፕል ኢኻ ብሓፈሻ ንኩላትና ኣብነት ኢኻ በዚያ ማርያ ዘንበካ ቴንክ ዩ እንታይ ክብለካ ደሊ መስለካ ቀዳማይ ነገር ከምዚያ ዛ ሓፍትና ክትዛረቦ ፀንሐት ናይ ግዜ ገደብ እንተገበርካሉ ይሓይሽ ምክንያቱ እስኻ መልእኽትኻ ከተሕልፍ ዘይደልዩ ሰባት ኣለዉ እስኻ ክትብሎ ዝደለኻ ክትብል ዘይደልዩ ሰባት ኣለዉ ሶ ኣብ ከምዚ ነገር እንድሕር ኮይኑ ኣውቶማቲካሊ ብሎክ ግበሮ ምክንያቱ እስኻ ኢኻ እቲ ኣድሚኒስትሬተር እንታይ ክብል ደሊ መስለካ ቀፅል እሞ ነፍስ ወከፍ መንእሰይ ክርድኦ ዘለዎ ነገር አለ እንታይ አለው መስለካ ንህግደፍ ንክትድግፍ ተፈጥሯዊ ግዴታ የብልካን ናትካ ጀነቲክ ንሻዕብያ ንክትድግፍ ንህግደፍ ንክትድግፍ ናይ ተፈጥሮ ግዴታ የብልካን ምክንያቱ ህግደፍ 50 ዕድመ ዝገበረ ስርዓት ህዝቢ ኤርትራ ናይ 3000 ዕድመ ዘለዎ ህዝቢ ናቱ ባህሊ ናቱ ስነ ስርዓት ናቱ ወግዒ ናቱ ሕጊ ዘለዎ ሕብረተሰብ ሶ ነፍስ ወከፍ መንእሰይ እንታይ ክብሎ ደሊ መስለካ ናትካ መዝገበ ቃላት ምስራሕ ጽቡቕ እዩ ናተይ ትብሎ ዲክሽነሪ ብዛዕባ ኤርትራ ትሕተት ከለኻ እስኻ ደሊኻ ዝረኸብካዮ ኤርትራ ትኮን ኣለዋ ኣንቢብካ ዝፈለጥካዮ ኤርትራ ተሰቢኽና ኢና ዓቢና ንሕና ሕጂ ካብቲ ስድራ ተምፅኡ ድማ ስድራ ናቱ ኩርናዕ ጠመት ኣለዎ ንኤርትራ ክገልፃ ከሎ ሶ እስኻ ባዕልኻ ደሊኻ ትፈልጣ ኤርትራ ትኮን ኣለዋ እታ ነገር ምክንያቱ መብዛሕትና ክሻ ኢና ሕጂ ንዓይ መሊኦም እዮም ስድራይ ንዓኻ መሊኦም ኻዮም ነቲ ሓደ መሊኦም ሕጂ ዘተመላእናዮ ክሻ ሒዝና መፂና ኩላትና ሆ ተበልና ነገራት ትክክል ኣይከዱን እዮም ሶ እታ ዝሓሸት እስኻ ባዕልኻ ኣንቢብካ ፈቲሽካ ረኸባ ኤርትራ እሞ ፍዑ በቲ ናትካ ኣተሓሳስባ በቲ ናትካ ትግርኛ በቲ ናትካ ሌቨል ተዛረብ ደን that's how it works ብኸም ኢና ክንርድኦ ንኽእል ካልኣይ ነገር ድማ መጻኢ ወለዶ ንዓና ይዝወቕሰና ተረዲካ እንታይ እዮም ገይሮም ላ እዮም ዝብለና ንዓና ሶ ማንም ኤርትራዊ ኣብ ስደት ዘሎ ብፍላይ መንእሰይ ኣብዚ ዕድሜና ዘሎ ትሕቲ 35 ዓመት ምክንያቱ እሲኡ ክቕይር ዝኽእል ንኤርትራ ክትሕግዛ እንድሕር ደሊኻ ምቁዋም ምድጋፍ ኣይኮነን እስኻ ፕሮፌሽናል ኩን ሓንቲ ሞያ ፐርፌክትሊ ሓዛ ፕሮፌሽናል ምክንያቱ ንኤርትራ ምስከድካ ንኤርትራ ክትሕግዛ ትኽእል ነቲ ስርዓት ብምቅዋምካ ኣይኮነን ዩ ማስት ቢ ፕሮፌሽናል ሞያዊ ምስ ኮንካ ኢኻ በቲ ሞያኻ ትሕግዛ ምክንያቱ ኩላትና ፖለቲከኛታት ኣይንኾን ኢና ፖለቲካ ሳይንስ ጥራሕ ኣይኮነን ኣርቲ ህውዎ ይሓትት ጥበብ እዩ ድማ እንዳሰማዕኸዮ ተዓቢ ነገር ኣለዎ ኣብ ፖለቲካ ሼፕ ንክትከውን ኣብ ፖለቲካ ንክትሳተፍ ሶ ኦቨርኦል ክብለካ ዝደሊ ነፍሲ ወከፍ መንእሰይ ፕሮፌሽናል ክኾን ኣለዎ ኣብ ሓደ ዓውዲ ምክንያቱ ከምቲ ዝበልካዮ ንሕና መንግስቲ ካዕንወና ከሎ ንዓና ዘበላሽዎ ነገር ኣሎ ቀዳማይ ነገር ኣብነት ዘይብሉ ሕብረተሰብ ተሰሪሑ ብኤርትራ ኤግዛምፕል ይብልና ንሕና ቶም ኤግዛምፕል ንኩሎም ተኣሲሮም እዮም ኩሎም ተቐቲሎም እዮም ሕጂ እስኻሲ ከም ሰብ ኣነ ጀነራል ክኸውን ኣነ ፕሬዚደንት ክኸውን ኣነ ሚኒስተር ክኾኒ ዘይብል ሕብረተሰብ እዩ ተሰሪሑ ምክንያቱ እቶም ኤግዛምፕል ክኾኑ ዝግብኦም ሰባት ጠፊኦም እዮም ሰከንድ ኣብ ስድራ ድማ ዝኣተወ ነገር ፋሚሊ ቬሪ ኢምፖርታንት ነገር ፋሚሊ እንድሕር ተሲሩ ዳትስ ኢት ማን በቃ ተወዲኡ ማለት እዩ ፋሚሊኻ እንድሕር ፋሒሉ ዝኾነ ነገር ትገብር ኣይትኽእልኒ ምክንያቱ ፋሚሊ ድምር ናይ ግሩፕ ሓደ ግሩፕ ናይ ፋሚሊ እዩ ውሸት ዓዲ ዝፈጥር ፋሚሊ እንድሕር ፋሒሉ ወላ ሓንቲ ነገር የለን ሶ ትኽብለካ ዝኽእል ነገር እዚኡ ኢንዌይ ብጣዕሚ ዝመስግን ነይሩ ከምዚ ኸማኻ መንእስያት ክስምዑ ጥራሕ እዩ ዘለዎም ትፈልዲኻ እዚ ኩሉ ሰባብ ዘሎሲ ቀፅል ጥራሕ ብለካ ኣሎ ተረዲኻን ኤኒዌይ ገሊኦም ቃታ ይብሉካ ኣለዎ መሲልካ ዝወድስ ብሩህ መጻኢ ኣባል ከምዚ እዩ ገለ ብዙሕ ሓቱካ ኣለዎ ኣደኖ ተሓሳብካሲ ፖለቲካዊ መንሽሙ የብለይ ናይ ፖለቲካዊ ውድብ ኣባል
ኣይኮንኩን ሓደ ነገር ኣሎ ንስርዓት ንህግደፍ ንኽትቃወሞ ፖለቲካዊ ውድብ ግድን የድልይካ ማለት ኣይኮነን ኦርጋናይዜሽን ዘድልይካ ውድብ ዘድልይካ ብጡሩፍ ክትንቀሳቀስ እዩ ምስ ከማኻ ዝመስሉ ሓሳብ ዘለዎም ሰባት ክትንቀሳቀስ እዩ ምስ ከምናትካ ኩርናዕ ጠመተ ዘለዎም ንኤርትራ ዝገልፅሉ ኣተሓሳስባ ዘለዎም ሰባት ትእከበሉ ቦታ እዩ አንድ ነገር ክነግረካ ንህግደፍ ንኽትቃወሞ ትምህርቲ ኣይድልይካኒ ወን ዝኾነ ነገር ኣይድልይካኒ ናና ክነግረካ ኩሉ ኣብ ኤርትራ ኣሎ መስገኑ እንታይ ድዩ እቲ ምቕጥቃጥ ርኢናዮ እቲ ወንጀል ምርመራ ርኢናዮ እቲ እስር ቤታት ርኢናዮ ስቕ ዝበልና እኮ ደገፍቱ ብፍላይ ክዛር ናይ ንኤርትራ ትገልፀልይ እንድሕር ፈቲንካ ሞስት ኦፍ ደም ህግደፍ ትኽክል ኢልካ ትገልፀልይ እንድሕር ደሊኻ ንዓይ ኣነ ስቕ ዝብል ክሰማዕካ ስለ ዘለኹ ዘይኮነ እስኻ እንታይ ትፈልጥ ስለ ዝፈልጥ እየ ምክንያቱ ኣይኖ ኤርትራ ልል ማንም ሰብ ይፈልጣ ይፅቡቅ ገይረ ነፍሲ ወከፍ መሽጎራጉር ነይሩ እየ ስለዚ ንዓይ ክትገልፀልይ ኣይትኽእልኒ ኤርትራ ከምዚኣ ፅቡቅ ገይረ ፈልጥ እየ እስር ቤታቱ ዚንጎ ሓዲረ እየ ግፋ ኮይንና ኣዴታትና በኺን እየን ግን እንታይ ኣሎ መስለካ ኣቦኻን ኣዴኻን ከምዘይ ሓቡኻ ምስ ፈለጥካ ከምዘይ ሓቡኻ ግፋ መፂሲ ከምዘይ ሓቡኻ ኖ ኣይተወስድዎን ኢኹም ኢሎምሲ ከምዘይ ድሕኑና ስለ ዝፈልጥና ኢና ወፂና ምክንያቱ ኣብ ደገ ህፃን ከለኻ ምስ ተባኣስካ ንገዛ ተኣቱ ኣዴኻ ትዘረይልካ ኢልካ ኢኻ ኣዴኻ ከምዘይ ትዘረይልና ምስ ፈለጥና ኢና ወፂና ካብ እስር ቤት ወፂኻ ንገዛኻ ምስ ከድካኩ ንስድራኻ ምስ ነገርካዮም እቲ ስኻ ትብሎም እኮ እንታይ እዩ ወላዲ ኮ ይኽርድዎም ዘይክእል እንታይ ማለት እዩ ኣብ ኣንደር ምንባር እንታይ ማለት እዩ ወንጀል ምርመራ what does it mean እንታይ ማለት እዩ ርእስኻ ብተመን ክትክትከት ንጎንጎ ከምኡ ኢልካ ምስ ነገርካ ኣዴኻሲ ኣይመፀላኒ ወላ ትደርግ ዝበሃል ነገር እውን ዝገደደ እንዲ ነይሩ እዚኦም ግን ቶታሊ ካልእ ዓለም እዩ ክነግረካ እሱ እየ ደጋ እሱ ወላዲኻ ምርዳእ ይስኖ ሕጂ ደሓነ ይበል ሓሊፉ እዩ ተመስገን በል ብሂወት ወፂኻ ኢኻ ይብሉኻ ተመስገን ብሂወት ወፂኻ ትብል ኢኻ ኣነ ግን ኣብ ኣእምሮይ ትራውማ ኣጋጢምና እዩ ትራውማ ነውፂ እዩ ቬሪ ዴንጀረስ ንዘለኣለም ኣይወፅን እዩ ክሳብ ብሂወት ዘለኹ ዋላ ኣምላኽ ይኹን ህግደፍ ኣብ ሓንጎለይ ዝገበሩ ነገር ማንም ሰብ ሓቂቁ ክልግሰሉና ኣይክእልኒ ንሕና ካብ መንእስያት ብህግደፍ ዝወረደና ነገር ማንም ካብ ኣእምሮና ኣምላኽ እውን ይኹን ንብለካ ኣለኹ ፀበል ተሓፀብ ሸኺ ቀድስካ ቀሺ ሰዓምካ ካብ ኣእምሮኻ ፍዒቁ ከውፅኦ ዝኽእል ሰብ የለን ንሕና ትራውማታይዝድ ኮይና ኢና የእምሮና ኣናዊፆሞ እዮም ዊ ኣር ሃይሊ ኣቢዩዝድ ዝኾንና ሶሳይቲ ኢና እዚ ድማ ሉክ ከም ሩዋንዳ ብጎዞሞ ምስ ተጨፋጨፉ 1 ሚልዮን ሰብ ሕጂ ኣብቲ ሰብ ክጨቃጨቕ ዋላ ኣይደልዮም ምክንያቱ እቲ ኣብኦም ዝወረደ ግፍዒ ኣብ ስነ ልቦንኦም ሓደገኛ ነገር ፈጢሩ ኣብ ስነ ልቦንኦም ከቢድ ነውፂ ስለተፈጠረ ዋላ ቀሲሎም ክጨቃጨቑን ኣይደልዮም ዶም ህዝቢ ንዓና ድማ እሱ ይጋጢምና መንግስቲ ኣቢዩዝ ገይሩና ኣቢዩዝ ከም ዝገበረና ግን ፅቡቅ ገይሩ ድማ ይፈልጥ እዩ ቢኮዝ ዳትስ ሁ ዴይ ኣር እሱ እዩ ኔቸር ናቶም ሎሚ ፅቡቅ ክኾኑ ፍቅሪ ክኾኑ ኣይክእሉ እዮም እሱ እዮም ንሶም ያር ፕሮፌሽናል ኦን ኢት ክኢላታት እዮም ኣብቲ ዓውዲ ናይቲ ዓውዲ ክኢላታት እዮም ናይቲ ምቅጥቃጥ ናይቲ ምግፋዕ ናይቲ ምጭቋን ናይቲ ክፍኣት ንሱ እዮም ንሱ ነገር ካብ ብሓጎ እንታይ ይመስለካ ንስኹም ከም ወለዶ እዚ መንግስቲ መንጉድ ደርቦ ከተምፁ ይልእኸኩም ኣሎ ነገርካ ዝደልየ ሹም መንጉድ ደርቦ እዩ ዝልእኸካ ምክንያቱ ከምዘይ ተምፅኦ ፈልጥ እዩ ከምዘይ ተምፅኦ ስለ ዝፈልጥ ድማ ርእስኻ ምተመን ይጭፍጭፈካ that's who we are ነታ መጻኢት ኤርትራ ነቲ ስኻ ተሓቲትካ ትምልሶ ከም ወለዶ ከተዕርዮ እንድሕር ኮንካ ክትፈልጥ ኣለካ ክትፈልጥ ኮንካ ከተንብብ ኣለካ ክትመሃር ኣለካ ክትንድር ክትካታዕ ኣይኮነን must understand the situation ኣሲልካ ክትመሃር ከም መንእሰይ ብፍላይ ከም መንእሰይ ኣብ 21 ክፍለ ዘመን መሃይም ክትከውን ከቢድ መሃይም ንክትከውን ከቢድ ብዝዋን እዚ መሃይም ንክትከውን ክትመርፆ ኣለካ ክትስዕር ኣለካ መሃይም ክትከውን ኣብ ዝዋን እዚ ማንም መንእሰይ ከም ኣነ ከም ኤርትራዊ ከም መናእሰይ ፅባሕ ፕሬዚዳንታት ክትኮኑ ኢኹም ፅባሕ ሚኒስትራት ኢኹም ክትኮኑ ፅባሕ ኣምባሳደራት ኢኹም ክትኮኑ ድሕሪ 20 ዓመት ኣነ ከም ሚኒስተር እንታይ ክገብር ይኽእል ኢሉ ዝሓስብ ወለዶ ኣብ መንጎና ክሰርሕ ክኽእል ኣለዎ ነፍሱ ከም ሊደር ከም መራሒ ከም ኣዛዚ ክሓስብ ዝኽእል ወለዶ ካልኣይ ነገር ድማ እንታይ ነው ስለካ ማለት ስልጣን ክትብህግ ይብልካ ዝብል ኣተሓሳስባ ኣሎ ስልጣን ትብህጎ ሃገርካ ከተዕርይ ኢልካ ስልጣን ዝቋፃፀር ህዝቢ ክስራሕ እዩ ዘለዎ እምበር ነፍሲ ወከፍ ሰብ ኣነ ዝብህጋ ኤርትራ ክሰርሕ ኣለኒ ኢለ ዝሓስብ
السخاد ما أوكي إذا تحسب تغير تهونك إلو يتهز باللقوان زقوات أزارك أمبر سلطان يبهجيو إلكا سبايت اللاني سلطان تبهجيكو سخاد نحن نبهجي إرتراح نسرح لنا سخاد تزارو زلهاكو سخاد تبهجي إرتراح تسرحها السير رغيبنا نقول لاتنا مغنياتنا يقول لاتنا كوما نقول ويحبراوي ألاما إرتراح بحال هاجريا يا anyway thank you no نعبانا بك كي anyway نزل بالكايو حدا فرح له زحزو بزعبو خنتاي تبلنا إما وعكي نالبات جزية لك حدا حمشرا ويكتدا مخنياتو الزوما بزلو سبات يوم دو مرسو خازلو ما سعدو موبلو نقالي قلمو حقهم يا مخنياتو خافتهم زقدو سنا من إسيات مهانك أنا كو فلت إيه أقات أمت من إسيات تلاليه كان سنيهم كان بعد نصهم سلسة أصبر كلنا خاها انتهى المسلقة أنا السخاء ويقال زي يقدس إتي آية يقدس زي يكون انتهى المسلقة كله سب يقدسي مخنياتو نفسه كف إرتراوي نفسه كف سب قاعد بخلو حيزو زعب بنجر له نسو السود ما حدا كلاري سو سب تكسروا يبلكان مخنياتو حسابي هتخسر سو ده إذا زي يقدسني تي يقدسني تكون كل لا ترى أنا يقدس بس ببوزيتيف ويك نحسب إلى لنا الله خير هو سمعك الله أفت ناي فرح جل رئيتو تلك عصبونيرو انتهى له مسلقة فرحي تفدرا ونجاري بس نحنا فرحي كون نزلنا فوبيا ناي بوليتيكا زي فوبيا دما زي مخنياتها ونجاري مخنياتو كنا عب خلنا نحنا عب قلوبنا بفلاي زي دحر ناس إن تستولد ولدو براحدينا حبيبنا ترديكا براحدي زخون نجر كتزاربي بالكان زونو كتبلي بالكان زعبالي تشخ تزاربي بالكان مخنياتو بوليتيكا مالت ጉዳያት ናይቶም ሕብረተሰብ ማለት እዩ ጉዳይ ካዩ ጉዳይ صاد ጉዳይና ክልቲና ጉዳይና ተዘይ ተዘራጅናስ بጉዳይና ክዛረብልና ኢና ንህቡ ሰብ እንዳር ጭፍጭፍ ከተቆሩ ምርም ይብልካ ምክንያቱ ጉዳይካ እሳት አያትፈጦ እንዳይ ጻያምካ ስለዚህ እንታይ ልወልደል መስለካ እቲ ምንጪ ናይ ተፈርሒ ንሕና ከምቲ መጀመርያ አንቱ ይትገልጾ ነበርካ እዚ ዓዶም ግደፈሎም ነገራ እንታይ ይባል እዚ ነገር ዘይጽበላ አንጫዋ ገና ጥፍዝበላ ሓርሲ ምስ ንፋስ ትባስ እንድሕር ምስ መንግስት ዝሆነ ነገር ይርካሲ ዝሆነ ጸገም ይመጽ መንግስት ማለት ተነገረካ ሲምፕሊ ብዘይ ትምህርቲ አነ ንስኻን ንኸይን ባስ ኮሚቴ ነቆም ነገር ዳሲ ወላ አንተ ነገር ቆይሉ አነ ንስኻን ሶሻል ኮንትራክት እንገብር እንታይ ባል ሕብረተሰባዊ ስምምዕ ይርና ኦኬ ስኻ ወኪልካ ተመሰ አነ ወኪል የምዝምሽ ኮሚቴ ቆይሙና መንግስት ይባልሱ መንግስት ንዓይን ንዓኻን ክሕልወና ይዝኸውን ይጭፍጭፈና ይኮነ ዳስ ኖት ኢት ግን ንዓና ክንርዳእ ከለና ነው መንግስት እንድሕር ወሲኑ ከምዚዩ ወሱዳን እንዳ ምስ መንግስት ድዩ እሱኮ ሐበሰበ ስልጣን ዝባል ነገር የለን ዓርብ እንታይ ነው ሸካ ሓደ ቀምቀማይ ፕሮፌሽናል ቀምቀማይ ሓደ ሚኒስተር ዩዝ ፖለቲሽያን ይቱዳ ወላ ነገር ከምዚ ብርቅ ነገር አይኮንም ከምዚ ካብ ሰማይ ጥብ ይዙ ወደ ነገር አይኮንም ፕሬዚደንት ሶ ሲምፕል ሶ ዋት ፕሬዚደንት ሆንታ አርግቶ ሓደ ካለ ፕሬዚደንት ይመጽ አገራም ነገር አይኮንም ከምዚ ልኡን ንጉስ this is simple መልሶ ከፍ ኤርትራዊ ብፍላይ ዘማው ስደት ዘለዎም ቴል ዮር ኪድስ አይኖም እንዳራሁም እንደቆም እስኻ ፕሬዚደንት ክትከውን ትኽእል ኢኻ እስኻ ሚኒስተር ክትከውን ትኽእል ኢኻ እስኻ አዛዝ ጀነራል ክትከውን ትኽእል ኢኻ እስኻ ዶክተር ከም ኩሉ ሰበኹም ኮሚልኩም ሼፍ ግበሮም የእምሮ ኤርትራ ትባል ዓድላትኩም ነፍስ ወከፍኩም ፕሬዚደንት ክትኮኑ ትኽእል ኢኹም ናትኩም ኢምፓየር ክትሰርሑ ትኽእሉ ኢኹም ናትኩም ሌጌሲ ናትኩም አይነት ሜንታሊቲ አምጪኹም you must build your empire قوم إلو كتنقر لك أمبر بفرحة عاتقة عبيقة ما عليها بزي يقولوا حطورة فرحة خبيب لنا حبينا ما عليها بزي يقولوا نفسه كف تابوي تتزارب كان نو زمان نقرأ يزارب منها سو تنزاز بلك إذا ما مغنياتها وخونا له فرحة من تاي تفرح مستمالك مغنيات كله له فرحة أنا أزفرح زن سلازغوني قوزل حسب لني يا ثانك يو إما حاول بتعمي كافتم معنا بتعبك مشالو أنا قصرت في نفالت تومن ساعة بزلو جن
بحق موتيف تسفاء خان السخاء قد ملوب للو سو أنا ونبزا قد أمخدنا أكافتو جزي خاسو إكا خمزيل كان بزمتي خاسلا حساب كذا هاب كانا بتعمي تانكيو إما وعركي أبقى تصالخا بسرت قلبنا يزوم تريوم زلها تعذبتي تعدي مكابزي كنزارة ربينا مالت ديسكاس كنقبرينا سلز تانكيو إما حوي سلبو سلا حساب كان تاقميلا تراجع اوكي تراجع سلام مشت تقتلوا عم بس هيلك عنه ثانك يو قصين كان يلا حرش